ንስኻ ጸብጺበ ኣይክእልን ክገልጾ። ከለና፣ ሓደ ቃል ከንብብ እየ። ኣምላኽ ይመስገን። ዎ ኣምላኽ ኢሉ ዳዊት ኣብ መዝሙር 63። ዎ ኣምላኽ፣ ንስኻ ኢኻ ኣምላኽ። ዎ ኣምላኽ፣ ንስኻ ኢኻ ኣምላኸይ። ኣንጊሄ እደልየካ ኣለኹ። ነፍሰይሲ ንዓኻ ጥራሕ ትጸምእ ኣላ። ስጋይ እኳ ማይ ኣብ ዘይብሉ ደረቕን ጽሙእን ምድሪ ኮይኑ ይናፍቐካ ኣሎ። ከምኡውን ስልጣንካን ክብርኻን ምእንቲ ክርኢ ናብ መቕደስካ ኣማዕዱ ኣለኹ። ናብ ህላውነትካ ኣማዕዱ ኣለኹ። ለውሃትካ ካብ ህይወት ይበልጽ እሞ ከናፍረይ ክውድሰኻ እየ። ብህይወት ክሳዕ ዘለኹ ክባርኸካ፣ ብስምካ ነእዳወይ ከልዕለን እየ። ረድኤተይ ንስኻ ኢኻ እሞ ኣብ ትሕቲ ጽላል ኣኽናፍካ እሕጎስ ኣለኹ። ረድኤተይ ንስኻ ኢኻ እሞ ኣብ ትሕቲ ጽላል ኣኽናፍካ እሕጎስ ኣለኹ። ኣብ ምድቃሰይ ክዝክረካ፣ ብለይቲ እናነቃሕኩ ክሓስበካ እንከለኹ፣ ነፍሰይሲ ከም ብስብሕን ኣንጉዕን ትጸግብ። ኣፈይ እውን ብኸናፍር እልልታ ከመስግነካ እዩ። ሽዑ ነፍሰይ ኣብ ድሕሬኻ ትጠብቕ፣ የማነይቲ ኢድካ እውን ትድግፈኒ። ኣቦ፣ ናፍቖትና ንስኻ ጥራሕ ኢኻ። ናፍቖትና ንስኻ ጥራሕ ኢኻ። የሱስ፣ ናፍቖት ነፍስና ንስኻ ጥራሕ ኢኻ። ጎይታ፣ ኣብ ማእከልና ብክብሪ ስለ ዘለኻ ነመስግነካ። እቲ ነፍሰይ ትደልዮ ረኺበዮ ተባሂሉ ከም ተጻሕፈ፣ ረኺብናካ ኢና እሞ በዚ ደስ ዝብለና። ካልእ ንጸምኦ፣ ካልእ እንናፍቆ፣ ካልእ እንብህጎ ኣብ ህይወትና ስለ ደየለ ኣቦ ክብሪ ንበካ። እዚ ድማ ኣምላኽ ነፍስና ኣጸቢቓ ምሳኻ ክትጠብቕ። እወ፣ ከምቲ ቃልካ ድብሎ፣ እቲ ምስ ኣመንዝራ ዝለግብ ምስኣ ሓደ ስጋ ይኸውን፣ እቲ ምስ ጎይታ ዝለግብ ድማ ምስኡ ሓደ መንፈስ ይኸውን ከም ዝበለ፣ ሓደ መንፈስ ምዃንና መርኣያ እግዚኣብሔር ሆይ ቃልካ እዩ እሞ፣ በኢየሱስ ስም እዚ ቃል እዚ ኣብ ህይወትና ህይወት ለቢሱ፣ ኣካል ለቢሱ ይንበር። በኢየሱስ ክርስቶስ ያው ስም። ሕጂ ድማ ኣምላኽ ኣብ ውሽጥና ንጉስ ክብሪ ኢኻ፣ ኣብ ከባቢና ቀጽሪ ሓዊ ኢኻ እሞ ክብሪ ንበካ። ንዓይ ንባርኻ ድማ ከም እተቐደሰ ኣቕሓ እግዚኣብሔር ንህዝብኻን ንርእሰይን ክምግብ በኢየሱስ ስም እዚ ናይ መጋቢነት ጸጋ ኣብ ልዕለይ ስለ ዘለካ እባርኸካ ኣለኹ። በኢየሱስ ስም እዚ ቦታ እዚ ህይወትና እዚ ግዜ እዚ ንኣኻ ኣሕሊፍና ንበካ። ኣሜን። እወ፣ የሱስ ጎይታ እዩ። ካልእ ዕጋበት የብልናን። ኣሜን። ፈልጦ እንዲኻ ንልበይ፣ ትፈልጦ እንዲኻ ንውሽጠይ፣ ብኻልእ ከም ዘይዓግብ ብዘይ መንፈስካ፣ ኩል ግዜ ድሌት የሱስ ኢኻ። ኣሜን። ትፈልጦ እንዲኻ ንልበይ፣ ትፈልጦ እንዲኻ ንውሽጠይ፣ ብኻልእ ከም ዘይዓግብ ብዘይ ክብርኻ፣ ኩል ግዜ ጽምኣተይ የሱስ ኢኻ። ኣሜን። የሱስ ጎይታ እዩ። እሺ፣ እግዚኣብሔር ይመስገን። ሎም መዓልቲ እግዚኣብሔር ኣብ ልበይ ዘንደዶ ኩሉ ግዜ ዝሓስቦ፣ ኩሉ ግዜ ከኣኒ ኣብ ህይወተይ ኣካል ከልብሶ ዝተግህ ቃል እየ ከካፍለኩም። ስቕ ኢሉ ናይ ሓደ መዓልቲ ደይኮነስ ዝተጠጀአ ነገር። እስኪ ኣሜን በሉ። ሃሌሉያ። እሺ፣ እግዚኣብሔር ይመስገን። ዝተጠጀአ፣ ሃሌሉያ፣ ፈርመንትድ ዝኾነ እዩ ማለት እዩ። ስለዚ ኣብ ህይወተይ ዝሰርሓለይ ንዓኻትኩም ድማ ከም ዝሰርሓልኩም ርግጸኛ እየ። ኢየሱስ ክርስቶስ ጎይታ እዩ። መቸም ናይ ወዲ ሰብ ነፍሲ ናፍቆት ሓንቲ እያ። ንማርያም ከምኡ ድዩ ኢልዋ ጎይታ የሱስ? እንታይ ኢልዋ? ማርያም ኢልዋ፣ ባ ማርታ፣ ማርታ ኢልዋ፣ ምሽ? ብብዙሕ ነገር እንታይ ትገብሪ ኣለኺ? ትጭነቂ፣ ትርበሺ ኣለኺ። ተድሊ ክንደይ ኢልዋ? እስኪ ንገሩኒ። እስኪ ሓንቲ እስኪ በሉ። እስኪ በሉ፣ ንጎረቤትም ተድልየካ ክልተ ኣይኮነ፣ ሰለስተ ኣይኮነ፣ ኣርባዕተ ኣይኮነ፣ ሓደ፣ ክልተ፣ ሰለስተ ኣይትበል። ኣሜን። ደድልየካ እስኪ በልዎ። ሓንቲ እስኪ፣ በቃ በልዎ፣ በልዎ። ሓንቲ እያ ደድልየካ በልዎ። የሱስ ጎይታ እዩ። ክንደይ እስኪ? እስኪ ሓንቲ እስኪ በሉ። እንቋዕ የብዝሓልና ጎይታ። ኣሜን። እስኪ ሓንቲ እስኪ በሉ። ሃሌሉያ፣ ሃሌሉያ። ሓንቲ። እንታይ ትዳልኩም ንኻእሳ? በቃ ፕሬዘንስ በሉ እስኪ። ኣብ ህላውነት እስኪ በሉ። በቃ ኣብ ህላውነት በቃ። ኣብኡ እንታይ ኣሎ ትዳልኩም እኒሄ? እስኪ ኩሉ ኣሎ በሉ እስኪ። ራይሞ ሓንትን ኩሉን ኣወዳድርዎ። ተደለየ ሓንቲ። ኣብታ ውሽጢ ሓንቲ ግን እንታይ ኣሎ? ፓኬጅ እስኪ ይበሉ። ፓኬጅ በቃ። እንታይ ዓይነት ፓኬጅ ዳልኩም እኒሄ? ኩሉ። ኣብታ ሓንትስ ከበሎ ንጎረቤትኩም ደሎ፣ ብሓንሳእ ንስበኹም በሎ መዓልቲ። ኣብታ ሓንትስ በሎ እስኪ። ኩሉ ዘድልየካ ኣሎ በሎ። ልብኻ ዝደልዮ፣ ኣሜን። ስጋኻ ትደልዮ፣ ነፍስኻ ትደልዮ፣ ኩሉ፣ ኩሉ። ሃሌሉያ። ግሎሪ። ፕሬዝ ጋድ። ዘድሊ ሓንቲ ነገር ኢሉ። እሱ ድማኒ ኣብ እግሪ የሱስ እንታይ ምግባር እዩ? ምቕማጥ። ማርያም ግና ኢልዋ። ወላ ሙሪዲቢ ድዩ ቡዳ ፈሲ ፖዳናማ። ማርያም ግና በልዎ እስኪ፣ እስኪ ሽምኩም ትብሉ እሞኒ። በቃ እስኪ ፓስተር ከባር ግና በልዎ እስኪ፣ ኣምላኽ ይባረኽ። ሳሚ ግና እስኪ በሉ፣ ታቲ ግና እስኪ እትብሉ ሽምኩም፣ ጎይታ ይባረኽ። ኣነ ግና በልዎ ሓደ እስኪ። በቃ ካባይ እስኪ ዘይውሰድ እስኪ በሉ። እስኪ እንደገና በልዎ እስኪ። እስኪ ካባይ ዘይውሰድ እስኪ በሉ። ግደ ሓርየ ኣለኹ። በቃ ማታ ኖባዲ ግቦ ዳላጋሰ ኮቦዶ ገነገ ደቦሳ። ማይ ሎርድ። ኣቱም ሰባት፣ ወዲ ኣምላኽ ኣብዚ ኣሎ። በቃ ቁጻሪ ዝፈትሕ፣ ኣሜን፣ ታሪኽ ዝልውጥ፣ ካልእ ሰብ ዝገብር። ኣሜን። ግሎሪ ቱ ሂም። ማርያም ግና ኢሉ እቲ ቃል፣ ካብኣ ዘይውሰድ፣ እስኪ ንዘለኣለም ዘይውሰድ በል እስኪ። ኩነታት ዘይወስዶ በል እስኪ። ነገራት ዘይወስድዎ እስኪ በል። ማዕበል ዘይወስዶ እስኪ በል። ኣጋንንት ዘይቀርቦ እስኪ በል። ሲኦል ዘይትንክፎ ኣምላኽ ይባረኽ። እስኪ ሓደ ነገር እዩ ምርጫ ይበል። እስኪ ምርጫ ሓደ ይበሉ ዓው ኢልኩም። ካባይ ዘይውሰድ ግደ በሉ። ሃሌሉያ። ካባይ ዘይውሰድ ግደ በሉ። ኣብ እግሪ የሱስ ምዃን እዩ። ሃሌሉያ። ኣብ እግሩ፣ ኣብ ህልውኑ። ክብሪ ንጎይታ ይኹን። ኣብኡ እስኪ በሉ፣ ናይ ኩሉ ሕቶይ መልሲ ኣሎ በሉ። እታ መንዝራ ሰበይቲ እንዳ ስምዖን ምስ መጸት ከምኡ እንድያ ገይራ። ሎሚ ኣይዚ ሓወይ ጎይታ ባረካ ካፍለና ነይሩ ምሽ ሓቀይ። በቃ ምር ድበላ ትመስል መጽያ። መጽያ እንታይ እያ ገይራቶ? መጽያ እንታይ እያ ገይራቶ ትዳልኩምን? ነዚ ናይ ሓደ ዓመት ሙሉእ ደሞዛ እዩ ኣልባስትሮስ። ናይ ክንደይ እስኪ ንገሩኒ? ናይ ሓደ ዓመት ሙሉእ ደሞዝ እዩ። ገሊኣቶም እንታይ ይብሉ መሲልኩም? እቲ መትሓዚ ጥራሕ ንባዕሉ፣ እቲ ኣልባስትሮስ ዝበሃል መትሓዚ ብጣዕሚ ክቡር እዩ። በቃ ሽዋ፣ በቃ ምክንያቱ ናይ ኩሉ ሕቶኣ መልሲ በቃ ኣብኡ እዩ ነይሩ። እግዚኣብሔር ይመስገን። ኣሜን። ሕጊ፣ ስርዓት፣ ገለመለ ኩሉ ትሕስስስስስ ኣቢላ በቃ በፍጹም፣ በፍጹም፣ በፍጹም ኣብ ክትርከበሉ ዘይትኽእል ቦታ ክትትንክፎ ዘይትኽእል ሰብ እያ። በቃ ሽዋ ኣቢላ ዕርቕ፣ ዕርቕ፣ ዕርቕ ኣቢላቶ። በቃ ካብ የሱስ ካብ ኣደይ ውሰድ ግደ ወሲዳ። በቃ እስኪ የሱስ ክርስቶስ ጎይታ እዩ። እስኪ ኣሜን በሉኒ። በቃ ክብሪ ንኣምላኽ። እምበኣር ሎም መዓልቲ ንሪኦ ኣርእስቲ መንበሪየይ ህልውንኡ እዩ ዝብል። መንበሪኺ ህልውንኡ እዩ። እግዚኣብሔር ዝተመስገነ ይኹን። እግዚኣብሔር ከምዚ ኢልዎም ንደቂ እስራኤል ሓደ ግዜ በቃ ሃሌሉያ። ኣብዚ ስለ ዘላታ ጥቕሲ ኦኬ። What happened? Praise God. Okay, praise God. እንታይ ኢሉ? ሃሌሉያ። ወእስራኤል ስማዕ ኢሉ። ኣምላኽ ይመስገን። እንታይ ኢሉ? እቲ ኣምላኽ ጥንቲ መንበሬኻ። እስኪ ኣምላኽ ጥንቲ መንበሬይ እስኪ በሉ። እስራኤል ስማዕ፣ ኣምላኽ ጥንቲ መንበሬኻ እዩ። ኣብ ዘዳግም ምዕራፍ 8 እንተ ኣንቢብኩሞ ብጣዕሚ ዘገርም ቃል ኣሎ። እቲ ገሊኣቱ ባዕለይ ከንብበልኩም፣ ሓደ ሓደ ኣብዚ ገይረልኩም ዘለኹ፣ ጎይታ ይመስገን። ዘዳግም ምዕራፍ 8 እንተ ኣንቢብኩሞ ዘገርም ቃል ኣብኡ ኣሎ። እሱ ድማ እንታይ እዩ ድብል እንተ ኢልኩምኒ፣ ጎይታ ይባረኽ። ምእንቲ ብህይወት ክትነብሩ ስብልካ ፍቕዲ 1 ክትበዝሑን ናብታ እግዚኣብሔር ነቦታትኩም ዝምሕለላ ምድሪ ከእትወኩም ከውርሳን ነዚ ኣነ ሎሚ ዝእዘካ ዘለኹ ኩሉ ትእዛዛት ተጠንቂቕካ ሓልዎ። ሽዑ እግዚኣብሔር ኣምላኽካ ድማ ኢሉ ቅጽል ቅጽል ሽዑ ሃሌሉያ። ሰብ ካብ ኣፍ ኣምላኽ ብዝወጽእ ቃል እምበር ኢሉ ፍቕዲ 3 ብእንጀራ ጥራሕ ኣይነብርን እዩ ኢሉ ይቕጽል። ሃሌሉያ። ፍቕዲ 7 እንታይ ኢሉ ሽዑ? እምበኣር ኣምላኽካ ናብ ጽብቕቲ ምድሪ ከእትወካ እዩ እሞ፣ ወሓዝቲ ማያት ኣብ ሽንጭሮታታ፣ ኣብ ኣኽራና ዝፍልፍሉ ዓይኒ ማያትን ዔላታትን ዘለዋ። ኣምላኽ ይመስገን። ምድሪ ስርናይን ስገምን ወይንን በለስን ሮማንን፣ ምድሪ ናይ ዘይቲ ኣውሊዕን መዓርን፣ እንጌራ ድኽነት ዘይትበልዓላ፣ ገለ እኳ ዘይጎድለካ። ፍቕዲ 9 በጺሐ ኣለኹ። ገለ እኳ ዘይጎድለካ ምድሪ ራይ፣ ገለ እኳ ዘይተጉድለልካ ምድሪ፣ ኣእማና ሓጺን፣ ኣብ ኣኽራናታ ድማ ኣስራዚ እትኹዕተላ ምድሪ። ፍቕዲ 10 እንታይ ኢሉ? ክትበልዕን ክትጸግብን ኢኻ። ንእግዚኣብሔር ኣምላኽ ከኣ እታ ጽብቕቲ ምድሪ ስለ ዝሃበካ ተመስግኖ ኢኻ። ሎሚ ነዚ ዝእዘካ ኢሉ ይቕጽል። መደምደምታ ክዛዝመሎም ከሎ መወዳእታ ኣብ ዘዳግም ምዕራፍ 33 ግን እንታይ ኢልዎም ሙሴ? እስኪ ንገሩኒ። ግን ኢሉ፣ እዚ ኮነን ዘንብረካ ኢሉ። መንበሪኻ እቲ ኣምላኽ ጥንቲ እዩ። መንበሪኻ እዩ። እተን ዘለኣለማውያን ቀላጽሙ ድማ ኣብ ታሕቲ ኣለዋ። ንጸላኢኻ ኣብ ቅድሜኻ ሰጎጎ፣ ኣጥፍእ ድማ በለካ እዩ። ኣሕዋተይ፣ ሰብ ኣብ ህላውነት ኣምላኽ ክነብር እዩ ተፈጢሩ። መጽሓፍ ቅዱስ ኣብ ዘፍጥረት ምዕራፍ 2 እንታይ ይብል? እግዚኣብሔር ኣምላኽ ከኣ ንሰብ ካብ ሓመድ ምድሪ ገበሮ፣ ኣብ ኣፍንጭኡ ድማ ትንፋስ ህይወት ኡፍ በለሉ እሞ፣ እቲ ሰብ ህያው ነፍሲ ኮነ ይብል። ሽዑ ቀጺሉ እንታይ ይብል መሲልኩም? ራእይ እግዚኣብሔር ኣምላኽ ከኣ ኣብ ኤደን ብሸነኽ ምብራቕ ገነት ተኸለ፣ ነቲ ዝገበሮ ሰብ ድማ ኣብኡ ኣንበሮ ይብል። ኢየሱስ ክርስቶስ ጎይታ እዩ። እግዚኣብሔር ኣምላኽ ኣብ ገነት ኤደን፣ ኣብ ኤደን እንታይ ተኸለ ብለና? ገነት ተኸለ። ኣብኡ ድማ ነቲ ዝፈጠሮ ሰብ እንታይ ገበሮ? ኣንበሮ። እግዚኣብሔር ክፈጥር እንከሎ፣ ግዜ ስለ ዘይብለይ ሕጽር ሕጽር ከብለልኩም እየ። ኣብ ዘፍጥረት ምዕራፍ 1 ፍቕዲ 11ን ፍቕዲ 24 እንተ ደኣ ኣንቢብኩም፣ ኢየሱስ ክርስቶስ ጎይታ፣ እግዚኣብሔር ብዙሕ ነገር ፈጢሩ። ካብቶም ዝፈጠሮም ድማኒ፣ ኣብ ማይ እውን ጅርጅር ዝብሉ ዝተፈላለዩ ዓይነት ዘርኢ ዘለዎም ልዕሊ 500,000 ዓይነት ማለት እዩ። ከምኡ ድማ ኣብ ሰማይ ዝበሩ፣ ከምኡ ኸዓ ኣብ ምድሪ ለመም ዝብሉ፣ ከምኡ ድማኒ ዝተፈላለየ ዘርኡ ኣብ ርእሱ ዘለዎ ዝተፈላለየ ኣዝርእቲ ፈጢሩ። ራዩ፣ ኩሉ ኣኣብቱ ተፈጥረሉ እዩ ዝነብር። ምሳይ ኣለኹም ዶ? ዓሳ ካብ ምንታይ ተፈጢሩ እስኪ ንገሩኒ? ካብ ማይ፣ ባይ ዘ ወይ መጽሓፍ ቅዱስና እንድሕር ዳ ኣጽኒዕናዮ፣ ዓሳ እግዚኣብሔር ዓሳ ኣይኮነን ፈጢሩ። እግዚኣብሔር ዓሳ ይፈጠረ፣ ኣንበሳ ይፈጠረ፣ ዕንጨይቲ ይፈጠረ፣ እንታይ ደኣ ገይሩ መሲልኩም? እግዚኣብሔር ነቲ ማይ እንታይ ኢልዎ? ኣዘዞ እዩ ድብለና። ኣንብቦ ኢኹም መጽሓፍ ቅዱስኩም። ነቲ ማይ እንታይ ኢልዎ? ኣንታ ማይ ኢልዎ። በቃ ካብ ውሽጥኻ ዝተፈላለዩ ዓይነት በቃ ፍጡራት፣ በቃ ዘርኦም ክትክኡ ዝኽእሉ ውንጅርዝር ዝብሉ ኣውፅእ ኢሉ ኣዚዝዎ። እግዚኣብሔር ንመን ኣዚዝዎ? ነቲ ማይ። ነቲ ማይ ምስ ኣዘዞ ሽዑ እቲ ማይ እንታይ ገይሩ ዳልኩምኒ? የውፅእ። That's why ሕጂ እውን ፅሩይ ማይ፣ ፅሩይ ማይ ኣምፂእኹም፣ ዋላ ኣቅደም ኣብ ዓድና ሸብዲ ዝግበረሉ ነይሩ፣ ዋላ በራኪና ግበርሉ እቲ ማይ። በራኪና ጌርኩም ኣብኡ ደሎ ኩሉ ፍጡር ቅተልዎ ማለት እዩ። እንድሕር ደኣ ኣብ ሓደ ቦታ ኣቐሚጥኩሞ ድሕሪ ዝተወሰነ መዓልታት ድዩ ሰሙናት ድዩ እንታይ ይጸንሕ ኣብኡ እንተ ኢልኩምኒ፣ ሓሰኻ ክገብር እዩ። እስኩምኒ ዝኾነ ፍጡር ይገብር እቲ ማይ በራኪና ጌርኩምሉ እንከለኹም ዋላ። ምኽንያቱ ፓወር ኣሎ። እግዚኣብሔር ኣብቲ ማይ ዘቐመጦ ፓወር ኣሎ። ራይ፣ ስለዚ ኣምላኽ ነቶም ውንጅርጅር ዝብሉ ካብ ማይ ስለ ዝፈጠሮም ካብ ማይ ወፂኦም ክነብሩ ይክእሉን እዮም። እንታይ ደኣ ይገብሩ? ይፈራገጡ ማለት እዩ። እግዚኣብሔር ድማ ከምኡ ንእንስሳ ካብ ምንታይ ፈጢሮም እንዳልኩም? ካብ ሓመድ ምድሪ። ካብ ሓመድ ምድሪ ተፈልዮም ክነብሩ ይክእሉን እዮም። ኣግራብ ካበይ ተፈጢሮም እንዳልኩም? ካብ ሓመድ ምድሪ። ተደኣኒ ካብ መንበሪኦም ከተውፅኦም ፈጢንካ they fight you። ኩዕንቲ እኳ፣ ኩዕንቲ ትፈልጡ ዲኹም? ከተውፅኣ ከለኻ ትጋደል፣ እምቢ፣ ናይ ህይወት ጉዳይ እዩ ትብለካ ማለት እዩ። ሰብ ከዓኒ ካብ መን እዩ ተፈጢሩ ተኣልኩምኒ? ካብ ኣምላኽ እዩ። ታስዋይ መፅሓፍ ቅዱስ ኣይብለና? እስትንፋስ ህይወት ኡፍ በለሉ እሞ ብል። ጎይታ ይመስገን። ራይ፣ እግዚኣብሔር ኣምላኽ ከዓኒ ሰብ ካብ ሓመድ ምድሪ ገበሩ ኣብ ኣፍንጭኡ ኡፍ፣ which means እግዚኣብሔር እንታይ ገይሩ ተኣልኩምኒ? ካብ እታ ሩሓ፣ እታ ህይወት፣ እታ ንሰብ ኡፍ ዝበለ ካብ ውሽጢ እዩ። ስለዚ እታ ትንፋስ ወይ ድማ እግዚኣብሔር ንሰብ ክፈጥሮ እንከሎ ድሃቦ ህይወት ካበይ እያ ትወፅእ ተኣልኩምኒ? ካብ ውሽጢ ኣምላኽ። ስለዚ ሰብ ካብ ውሽጢ ኣምላኽ ድወፀ እዩ። ካብ ኣምላኽ ወፃኢ ክነብር ኣይክእልን። ኢየሱስ ክርስቶስ ጎይታ እዩ። ድሓር ግን ሰብ ዓሚፁ ወፂኡ። ዓሚፁ ምስ ወፀ ሚዘራብል ዝኾነ ህይወት ከምርሕ ጀሚሩ። ስለ ንፈልጦ ታሪኽ ኣብኡ ብዙሕ ኣይወሰድን እየ። እግዚኣብሔር እኳ ብሙሴ ገይሩ ምስ ተገለጸ፣ ኣብ ከረን ሲና ምስ ተገለጸ፣ ኣብ ህላውነት ኣምላኽ ክቐርቡ ክሳዕ ዘይክእሉ የንፈጥፍጡ ነይሮም። እዚ ቃል እዚ ንእሽተይ ከንብበልኩም እየ። ኣብ ድሓረይ ብጣዕሚ ስለ ዘገድሰኒ ማለት፣ ዕብራውያን ምዕራፍ 10 ክወስደኩም እሞ፣ ዕብራውያን ምዕራፍ 10 ካብ ፍቕዲ 19 እንታይ ይብል? ሶሪ፣ ምዕራፍ 12 ክብል እየ። ዕብራውያን ምዕራፍ 12፣ ንስኻትኩምሲ ይብል ካብ ፍቕዲ 18፣ ንስኻትኩምሲ ናብቲ ብኢድ ዝትንከን ብሓዊ ዝነድድን ከረን፣ ናብ ጣቓን ጸልማትን ህርህርን ኢሉ፣ ናብ ቃና መለኸት፣ ናብቲ እቶም ነቲ ቃል ዝሰምዕዎ ወሲኹ ከይዛረብ ዝለመኑሉ ድምፂ ቃልን ኣይበጻሕኩምን ይብል። ራዩ፣ ሰባት ምስ ወደቑ ኣብ ህልውና ኣምላኽ ክነብሩ ብጣዕሚ እዩ ዝኸብዶም። ራይ፣ እግዚኣብሔር ኣብ ከረን ሲና ምስ ወረደ፣ ኣብ ከረን ሲና ክብሩ ምስ ተገለጸ፣ ሰባት እንታይ ኮይኖም ብለና? ኣንቀጥቀጡ። እቲ ኣውርኦም እኳ፣ እቲ ሙሴ ራእይዎ እንታይ ኢሉ? ራይ፣ ንሳቶም እንስሳ እኳ ነቲ ኸረን እንተተንከዮ ብዳርባ እምኒ ይሙት ዝብል ሕጊ ክጸርዎ ኣይከኣሉን እብለና። ሙሴ እኳ ብል፣ እቲ ሙሴ እኳ እቲ ኣውርኦም እፈርህን እንቅጥቀጥን ኣለኹ ክሳዕ ዝብል፣ እቲ ትርኢት ክሳዕ ክንድዚ ዘፍርሕ ነበረ እብለና። ኢየሱስ ክርስቶስ ጎይታ እዩ። ሙሴ እቲ ዝሓሸ ነይሩ፣ ምስ ጸውዖ ከማን ኣትዩ። ጸብጺበ ኣይክእልን ክገልጾ፣ ኣይክእልን ክገልጾ፣ ኣይክእልን ክገልጾ።